سلام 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 كمي تخونوا انت خمي اللهم دحان دلهم قرم بعد كم تلمود كأمسيناكم لنا قاعد حال مصاخمنا بحبش education اذا فيديو كساب مودة تخطريوا بخبر نعدم مخنياتو تقن مسرتنا آتاوينا وصعينا نفلطلو حساب زخونه اتينا ገንዘብ ሕልፊ ኣብ ስሞል ቢዝነስ ወይ እውን ኣብ ኢንቨስት ንገብር ሰባት እዛ ቃል እዚኣ ክንፈልጣልና ልሙዓንቲ እዛ እንታያ ካሽ ፍሎው እንታይ እንታይ ኢልናዮ ዘለና ብሓፈሻ መግለፂ እቲ ዝበለፀ ኣታዊ ወይ ከዓ ወሓዚ ገንዘብ ማለት እዩ ስለዚ እታ ቀንዲ ዝበለፀት ኣታዊት ካብ ኩለን ካብተን ፋይናንሻል ስቴትመንትስ ኣብ ኣካውንቲንግ ንምሃሮ ከለና ካሽ ፍሎው እንተልያ ንሳ ፖዚቲቭ እንድሕር ኮይና ንሳ እንድሕር ፅቡቅ ኣላ ኮይና እታ ዝበለፀት እያ ማለት እዩ ካሽ ፍሎው ማለት ብቃል ብቃላ ብጥራዓ ጥረ ገንዘብ እያ ሓፂሩ እታ ጥረ ገንዘብ ኣብ ኣካውንት ዘላ ገንዘብ just the money ትሪኡ ኣለኹም እዛ 20 ቅርሺ እዛ ገንዘብ እዚኣ ትቁፀር እዚኣ ገንዘብ እዚኣ ኮሊላ ኣብ ጅባይ ኣትያ ኣላ ሶ እዚኣ ካሽ ፍሎው እዚኣ ጥራሕ ትቁፀር እዚ ምስኡ ዝኸይድ ምስቲ ሰለስተ ዓይነት ናይ ስቴትመንትስ ኦፍ ናይ ፋይናንስ ምስ ዘይተኣሰር እያ ወዲኣስ በፂሓስ ኮሊላስ ናብ ጅባኻ ዝኣተወት ገንዘብ እያ ካሽ ፍሎው ትቁፀር ወይ ኣብ ባንክኻ ዘላ this is the cash flow so እንታይ ማለት እያ እዚኣ we're going to start ብዛዕባ እዚኣ ማለት እዩ alright ፅንሕ ስኸብዚ okay cash flow so ንእሽተይ መግለፂ ኣለና ብዛዕባኡ እንታይ እቲ ካሽ ፍሎው እንታይ ማለት እዩ especially investors small business owners እዛ ርእሲ እዚኣ ብስነ ስርዓት ክንፈልጣ ክንክእል ኣለና ምክንያቱ እዚኣ እንተሓፂራ እያ ናብ ሳዕበይ እንተእቱ እዚኣ እንተዘየለያ ሽግር ዝመፅእ እዚኣ በቃ እዛ ካሽ እዚኣ እዛ ጥረ ገንዘብ እዚኣ እንድሕር ተዘይመፅያ ናብ ኣካውንት ከፋፊልካ ኩሉ ነገርካ ወዲእካ እንድሕር እዚኣ ዘይትረክብ ኮንካ ያ ማለት ናበይ ናይ ራን ትገብር ከም ዘለካ እንታይ ዓይነት ኢንቨስትመንት ከም ትገብር ዘለካ ክትፈልጥ ክትክእል ኣለካ ማለት እዩ ሶ ያ ከምቲ እውን ሸር ክንገብር ኢና ኣሕዋት alright so screen በዚኣ ዘላ right so what is cash flows እንታይ እቲ cash flow ዝበሃል ከም ዝበልናዮ ብትግርኛ እቲ ወሓዚ ገንዘብ هذه ገንዘብ okay so ሓደ ትዝበለፀ ካብቶም there is three financial statements ኣለውና ማለት እዩ ካብቶም ሰለስተ financial statements እቲ ዝበለፀ ብጣዕሚ very important understand ክንገብሮ ዘለና the basic እዚ መሰረታዊ እዚ ኣዚና ክንፈልጦ ክንክእል ኣለና ምክንያቱ ኣብ መወዳእታ ብኡ ኢና ንውድእ በዚ ኩሉ መፂና so balance sheet income statement and cash flow so number 1 is number 2 sorry ታሽም ገላቢጥ ያለሁ number 1 is number 2 is number 3 so እዚ አይና ፋይናል ንገብር ኣብዚ ኣዝመጽ ገንዘብ ወይ ከዓ ዝረኣና ጥረ ገንዘብ ኣብዚ ባላይክ ወፃይና ኣታዊና ክንኽእልና ኣብዚ ባ ወፃይና ኣታዊና ክንደይ ሰሪሕና ክንደይ ሸጥና ወይ ክንደይ ኢንቨስት ጌርና ኣብዚ እውን ልከ እንታይ ተኸፊሉ እንታይ ኣለና payable like እንታይ ዓይነት payment ኣለና liability and asset ኣብዚ ክንርኢ ንኽእል ኢና سوزي كله هري أنا خلا so زي أنا هري زي أنا ما عاد زقلت accounting wise هيكون كنقلت بتي account تمهرنا يكون كنقلت أحوات but is simplified بك از قلل قللت أجره كم زرد أنا ويون بزعبات كاش فلو تايم هون راح يقلت أمر بزح مسؤول تأثر بزح data and numbers على مالتي مودة تهري أكو من أي زخونة كاب يه finance أمثلة أي زخونة company نتهم abstract أب كله نوافر كرينا نشتي مالتي سنتاي كاش فلو زبنا وحاز جنزبي زت را جنزبي that's it period زعتنا account خمالتي so cash flow زبحال mostly من قصاص ناي جنزبي من قصاص ناي زا جنزب زيع in or out زعتو جنزب ويكاز وات جنزب that's all سلازي اتها business ويكا business و individuals whatever نبع لها individual business كوني خدي so بز حدث توسنة جزي like ناي ورحي نبالو عمت نبالو
every 3 months ወይ quarters ንበሎ so ኣብዘን ዝተወሰና ግዜ ናብታ ኣካውንትና ክንደይ ኣትየን ክንደይ ከወፅየን ብዛዕባ ኢና ንዛረብ ዘለና ብዛዕባ ኣካውንት ፔያብል ረሲቫብል ኢኩድ ብዙሕ ነገር ኣለዎ ምስ ዝተኣሰር ምስ ኢኮና ንዛረብ ንሕና ሕጂ ክንደይ ኣትየን ክንደይ ወፅየን ኣብ መጨረሻ ናብ ጅባኻሲ ናብ ጅባኻ ክንደይ ይኸዳ ነዚያ ኢና ናብ ጅባኻስ ክንደይ ይኸዳ ናብ መጨረሻ ክንደይ ኣቲ ክንደይ ወፂ ካሽ ፋሎ ማለት ኣተውን ዝወፀን ኩሉ ካሽ ፋሎ ጥረ ገንዘብ ኣብ ኣካውንትካ ዝኣተወ ገንዘብ ክንደይ ወፂ ኣሎ ኣብ ኣካውንትካ ከዓ ዝመፅኻ ክንደይ መፂ ኣሎ እዚ እዩ ዘለና ግን at the end of the time ክንደይ ኣለካ ንዓኻ ብክንታይ ኢኻ ኣፕሮቫት መወዳእቱ ትረኽቦ ማለት እዩ so እቲ net amount እቲ መጨረሻ ዝመፅእ cash that the business ወይ ካቶም individuals has on hand or on their banks that's a cash flow ኣብ መጨረሻ ትመፅእ ገንዘብ ኣብ ኢድካ ወይ ከዓ ኣብታ ባንክ ዘላ ንሳናትካ ከሽፈለዋ ክንድዚ ሰሪሐ ክንድዚ እተይ ክንድዚ መፅእ ማለት ስለዚ እዚ ከዓ ከመይ ዝበልና ኣብ ወርሓዊ ክትዕቁኖ ትኽእልኻ ኣብ every 3 months ክኸውን ይኽእል ኣብ ዓመት ክኸውን ይኽእል most ግን ቢዝነስ እንድሕር ዛረብ ኣለና ሕጂ ንሕና every months ክንዛረብ ኣለና ብዛዕባ ኣታዊናን ወፃኢናን ክንክእል ኣለና so cash flow በዚ ሰለስተ ይዕቀል ሰለስተ ዓይነት ካታጎሪ ኣለዎ ማለት እዩ ሓደ operating cash flow ኣለና ካልኣይ investing cash flow ኣለና ትንክፍ ጥራሕ ይኸብለን very important ይኮነ ንዓና ሳልሳይ financial cash flow ኣለና operating cash flow ማለት let's say simple gas station ንስራሕ gas station እዚኣ 400,000 gross revenue ገይራላ ሴል ገይራላ ሸይጣላ እዚ ጥራይ ሽያጢ ኦኬ ካብዚ 400 እዚ ከባቢ 300,000 ይኸውን ዝጥቀመላ ወፃኢታት ገይራ እዚ 300 ግን ናይ ሰራሕተኛ በል ናይ ኮስት ኦፍ ጉድ ሶልድ በል ኮስት ኦፍ ጉድ ሶልድ ማለት ናይቲ ንብረት መግዝእ ማለት እዩ ናይቲ ነዳዲ ንባዕሉ ስት ነዳዲ ካብ ካምፓኒ ምፅና ክሸጦ ከለና ናይቲ ለካ ከረሜላ በል ናይቲ ዘሎ ኩሉ ኣይተምስ በል ናይ ገዛ ክራይ በል ናይ ባዕልኻ ናይታ ዋላዋናውን ድሕር ኮንካ ሰራሕተኛ በል ካልእ በል ኩሉ بملو وصايتات تشفين بملو زلو زخونه وصايتات تشفين ازي ጥረ ገንዘብ ተኸፍለን እዚ ጥረ ገንዘብ ዝኣተወን ጥረ ገንዘብ ዝኣተወ እዚ ኻ ጥረ ገንዘብ ተኸፍለን ኢና ንዛረብ ሶ ኣመወዳእታ ማይናስ ክትገብሮ እዚ ኩሉ ወصايታት እዚ ረቨኒ ጌርካ ወصايታት ካ ጌርካ ኣመወዳእታ ክንደይ ኣለካ 100,000 እዚ ኣብ 100,000 ኣብ ባንክ ወይ ኣብ ኢድካ البنك نبلا البنك تقول خد كل اللوا زي أتاكاش فلو تقصر حدا نزي أنا لكم so operating cash flow مالت كبزنس operate غيركا تو جنزب وك أترخ وجنزب زي كبر كلهم سيل تشيت revenue شيات revenue در بعد ميت شحنا نزلا account receivable كا كمون نت وكأنه ترمز هاب كايم كاستمر سليو مالتي لسيدنا عبيت كامباني خمس قبره دن زغورلو وصايتات كخلو سو ازي بمولو خليتي انت انا ان دمصل ገንዘብና አለ እዚ ወጻይታት ካ out ዝወጽሎ ገንዘብና አለ so in دمص cash and then what's out so a final اتمي اتشح ዝረኸብና እዚኣ ናህና positive cash flow ተባሂላ ጽዋ እዚኣ positive ስለዚ ንሕና ነዛ ቢዝነስ ኒ ኦፐሬት ንምግባርና ወይ ከዓ ራን ምግባርና ሶ ከሲብና ኣለና 100,000 ይኹን እቲና ኣለና ደሞዝና ኮብዝሎ እስኻ 5,000 ተኸፈል 6,000 ተኸፈል 7,000 ተኸፈል ኣብዝሎ ደሞዝ ናይ ሰራሕተኛ ካብዝሎ ኮስት ኦፍ ጉድ ሶልድ ዝበሃል ንብረት ናይቲ ወጋዛ ኣብዝሎ ናይቲ ኢንቨንተሪ ማለት ኩሉ ነገር ኣሎ ሶ ንስኻ እዚኣ at the end of the time እዚኣ ገንዘብ እዚኣ ናብ ኢድካ መፅላ ስለዚ ኣብ ኣካውንት ካውትለዋ ሓወይ زي ما يتشحزي اب اكاونت خا ክትህሉ ክትቀል ኣለዋ alright so number 2 investing cash flow investing like assets ማለት asset ክትገዝእ ከለኻ ንኣብነት let's say property ዝካረ ገዛ securities ከምዚ security ኻ like stock bel dividend ትረኽበሉ ኻል property ሓንቲ ገዛ ክራይ ኣለሃካ ገዚእካ ኣለኻ እዚኣ 300,000 ገዚእካ ኣለኻ ዋጋኣ ማለት እዩ ሶ እዛ ገዛ ክራይ እዚኣ ወጻኢታታ 1,500 ኩሉ ሙሉ
ወፃይታታ 300 ገዚእካ ዳውን ፔመንት 20,000 ጌርካ ንበሎ እንደን 280,000 ሎን ኣለካ ስንስኻ 200 ነዚ 280,000 ዕዳ ዘለካ ሎን 1,500 ትኸፍሎ ኣለካ ወርሓዊ ዘይቋርፅ ን30 ዓመት እዩ for 30 ዓመት ይርስ ማለት እዩ ስንስኻ እዛ ገዛ እዚኣ ኢንቨስት ኢኻ ጌርካ ዘለካ እዛ ገዛ እዚኣ ከዓ ኣካሪኻያ ክንደይ ተኻርያ ኣላ 2,000 ስለዚ 2,000 ተኻርያ ኣላ ንስኻ 2,000 ተኻርያ ኣላ 1,500 ከዓ ወፃኢታትካ ተጉድላ እዚኣ ምክንያቱ ከምታ ኣብታ ቢዝነስ ረኣና ነውፃ ኣለና ስለዚ ፕላስ 500 ፖዚቲቭ ኣለካ እዚኡ ናትካ ካሽ ፍሎው ኣብ ሪል ስቴት ታዛል ሶ ናትካ እዚ 500 ቅርሺ እታ ናትካ ካሽ ፍሎው እያ ኢንካም እኮ ኣለካ ንስኻ ኣብዚ ኮር ኣይዎ 1,500 ተኸፍሎ ዘለካ እኮ ፕሪንሲፓል and interest and insurance and property tax ኩሎም ቶም PI ማለት እዩ ሶሪ ማዓት PI ለለ PI እዚ ዘይትፈልጦ ንኹም ቪድዮታት ዝሓለፈ ብዙሕ ተማሂርና ንሕዋን ፕሪንሲፓል ኢንተረስት ፕሮፐርቲ ታክስ and insurance ማለት እዩ እታ ፕሪንሲፓል ትኸፍል ኣብዚኣ ዋላ 400 ቅርሺ ትኸፍል ትበሃል ዶላር ኣብዚኣ እንድሕር ከፊልካ ካብዘን 1,500 ንሳውን እኮ ኢንካም ከዓ ናትካ ቫልዩ ናትካ ናይ ዕብየትካ ግን ንስኻ እተን ንዓኻ ካሽ ፍሎው ንሳብስ ካሽ ፍሎው ኣይነ ሓስባና ካሽ ፍሎው እንታይ ኢና ኣላ ክሳብ እታ መወዳእታ ትመፅእ ናብ ጅባኻ ገንዘብ ኢና ንዛረብ ዘለና ሶ here you go 500 ካልእ ዲቪደንስ ስታክ እንድሕር ገዚእካ ኢኻ like for example like Amazon sorry AT&T Verizon's 5% ተኸፍሎ እንድሕር 10,000 ዶላር 10,000 ሓዋፊርካ ንሰም 5% ዲቪደንድ ዝህባኻ እንድሕር ኮይነን ጀስት ናቱ ዝመፃካ ከዓ ካሽ ፍሎው ሶ ሲምፕል ናይዚ ከዓ ኣዝዩ ላብነት 10% እንድሕር ከድና ናይዚ ሕጂ 1,000 ቅርሺ ኣለካ ራይት ናይዚ 1,000 ቅርሺ ዝመፃካ ኤቭሪ 3 ማንዝ ሞስትሊ ዝኸውን እዚ ወይ ከዓ ኤቭሪ 3 ማንዝ እታ 1,000 ቅርሺ ከዓ ካብዚኣ ከዓ እንታይ ካሽ ፍሎው እያ ምክንያቱ ትመፃካ ዘላ ገንዘብ እያ ወዲኣ ፀርያ ትመፃካ ዘላ ካብዚኣ ከምዛ ዝረኣና ናይታ ገዛ ኩላ ፀርያ ትመፃትና ምሽ ናይታ ቢዝነስ ከዓ ርኢና ክንደይ ርኢና 100,000 ርኢና ኩላ ፀርያ መፅያትና ኩሉ ነገራታ ከፋፊላ ዘሎ ናይቲ ገዛ ኩሉ ዘሎ ዕዳበል ዘሎ ኩሉ ነገር ከፋፊለና መፅያትና ታሰድ ሶ ኣብ ፋይናንስ ካሽ ፍሎው ከዓ ባንኪ ሎን ምስ ዝህበኻ እቲ ሎን ዝሃበኻ ባንኪ ለሰይ ሎን ሂበኻ ንስኻ ኢንተረስት ትኸፍል ወለድ ትኸፍል ማለት እዩ ስለዚ ንዓን ከዓ ኩሉ ሻዕ ካሽ ፍሎው ምክንያቱ ኣብዚ ፋይናንስ እዚ ንስኻ ኔጌቲቭ ሜይቢ 500 ክህልወካ ክእል እዩ ዝኽፈል ጥራሕ ክህልወካ ክእል እዩ ኣብዚ ኢንቨስቲንግ ግን ለሰይ 1,500 ጌርካ ክትኮን ትኽእል ደን ካብቲ ኦፐሬቲንግ ከዓ ለሰይ ቢዝነስ ክህልወካ ክእል 100,000 ማለት እዩ ስለዚ ንስኻ ካብዚ ሰለስቲኡ ትረኽቦ ካሽ ፍሎው ካብ ሰለስቲኡ ንኣብነት ካብቲኣ 100,000 ኢልና ኣለና ካብዚኣ 1,500 እንተኢልና ካብዚኣ ከዓ ኔጌቲቭ ኢና ኣለና ምክንያቱ ዝኽፈል ኣለና ፋይናንስ ሎን ኣለና ናይ ሓደ ሎን ዝኽፈል ንበሎ ንኣብነት ማለት እዩ ሶ እዚኣ ብ500 ሶ ክንደይ ኣለካ ኣብዚኣ ኣክንዲ 1,000 ኣክንዲ 100,000 እታ 1,000 ናብዚኣ ደምራ ማለት እዩ 101,000 ኣለካ ማለት እዩ ሶ ንስኻ 101,000 ኣለካ እዚ ኩሉ ካሽ ፍሎው وحاز ገንዘብ that's the best ያላ ይኮን ምክንያቱ ኢልና ሎን ዝነበረካ እዚ ኩሉ ይድመር ኩሉ ናይ ሰለስተ ተደሚሩ ይዝመጽ ማለት እዩ ካብዚኣ 100,000 ረኺብካ ኣለካ ካብዚኣ 1,500 ካሽ ፍሎው ሲ ብሙሉኡ ካብዚ ሰለስተ ኢና ንዛረብ ዘለና ሜይቢ ዘይክህልወካ ክእል እኮ እዚ ሎን ዘይክህልወካ ክእል ሜይቢ ኑ ኢንቨስት ዘይገበርካ ክትኮን ትኽእላ ሜይቢ ቢዝነስ ጥራሕ ክህልወካ ክእል ሶ ንዓኻ እታ ተርም ንዓና ዘድልየና ሕጂ what is the cash flow it comes to your pocket ማለት ኣብ መጨረሻ ወዲኣ ትመፃካ ካሽ ፍሎው ንስዕ ስለዚ 103 ካሽ ፍሎው ክትረክብ ከለካ you are the lucky boy or you are like the lucky family እዚ ኮ ትሪኡ እኮ ቲ ደሞዝካ ረሃፅካ ከፈልካ ዕዳታት ኩሉ ነገር ተኸፊሉ እኳ 103,000 ዝመፃካ ዘሎ ንስኻ እንድሕር ኣብዚ ቢዝነስ ዘየሊኻ 103,000 እንድሕር ኣምፂኻ ብርሂፅካ ዝወዓልካ ብገንዘብ ጥራሕ እንድሕር 103 ዘምፃልኻ ግን still right ኣብዚ ኩሉ እኮ ካብዚ እኮ ደሞዝካ ንኣብነት 70,000 ነይርዎ ክኸውን ይኽእል እዩ
ኣብዚ كله cost of goods sold ዝበሃል ኮ ናይ ትንብረት ዝገዛእካዮ ንኮት ካብቲ 300,000 ዝበል ናይ 100,000 ገለን ሽሕን ክኸውን ይኽእል እኳ ሶ ነቲ ናትካ ዝበሃል ዘየቋርፅ ወይ ከዓ ዋሓዚ ገንዘብ ኣብዚ ኣለካ ጦጣል ናትካ ሃብትካ ክደማምር ከሎ ብዙሕ ነገር ኢና ክንመፅእ ማለት እዩ ብምልኦም ሰለስቲኦም ክከዶም ኢና ተፋይናንሻል ስተትመንትስ ኣብዛ ዘላ ግን ንሱ ኣብ ዓመት 103,000 ካሽ ፍሎ ረኺቡ ሶ ቴክኒካሊ በዚ ይስራሕ ነለኩም ኦፕሬቲንግ አክቲቪቲ ማለት እዩ ናይቲ ኦፕሬቲንግ አክቲቪቲ ንኣብነት ሰብዚ 162,000 ረኺቡ ኣሎ ኩሉ እዚ ተደሚሩ እዚ ንኣብነት ናይ collected from customers like sales ንበሎ እዚ like ሓደ ነጥቢ ልዕሊ almost 1,75,000 ተረኺቡ ኣሎ ማለት እዩ ደንስዑ paid to inventory cost of goods sold 420,000 ዘሎ and then paid salary ንደሞዝ ተኸፍለ 208,000 then ንረንት ተኸፍለ ንገዛ ኸራይ ተኸፍለ 95,000 ንኣድቨርታይዝ ተኸፍለ 81,000 ንኢንሹራንስ ተኸፍለ 57,000 ንቀረፅ ወይ ከዓ ንታክስ ተኸፍለ 52,000 ስለዚ ብምሉእ እዚ ኣጉዲልካ ንሱሲ this is 162 ካብ መን ይረኺቡ ዘሎ ካብታ ኦፕሬቲንግ ካብታ ቢዝነስ ጥራሕ ይረኺቡ ዘሎ then ካብታ ኢንቨስቲንግ ከዓ 26,75 ረኺቡ ነይሩ ግን እቲ እንታይ ዘሎ ዴሊቨሪ ትራክ ዝገበሮ and then ላንድ ሾጥ ኣሎ so cash paid purchase a building right ነገር ገዚኡ ገዛ ስለ ዝገዛ ማለት ኢንቨስት ገይሩ ወላውን እንታይ ኢና ልናዮ ኩሉ ሰዓት ካስ in and out ኢና ልናዮ ተዝዋት እድልያ ንኣብነት ናይ ኢንቨስቲንግ ኣክቲቪቲ ከዓ ንኣብን እንታይ ገይሩ ሴል ኦፍ ዴሊቨሪ ትራክ 26,000 ነይርዎ እንደገና ሓደ ንእሽተይ መሬት ከዓ ሸይጡ 75,000 ግን ካብቲ ኩሉ ዝረኸቦ ገንዘብ ስኻ ቢልድ ገዚኡ ከዓ 300,000 ናይ ግድን ከጉድላ እየ ካብታ ኢንቨስት ስለዚ ኣብዚ ኔጌቲቭ ኣለዎ 199,000 ኣብዚ 162,000 ኣብዚ ግን ኔጌቲቭ 199,000 ሳብዚ ከዓ ካሽ ፔድ ቱ ዘ ኦነር ኦፍ ዲቪደንስ ዲቪደንስ ተኸፍለ ፋይናንስ አክቲቪቲ ማለት እዩ ዲቪደንስ ተኸፍለ 100,000 እንደገና ካሽ ረሲቭድ ፍሮም ዘ ባንክ ሎን ካብ ባንክ ሎን ሜይቢ ኢንተረስት ነይርዎ ክኸውን ይኽእል 120,000 እዚኣ ስለ ዝኸፍላ እዚኣ እንድሕር ገዲላ ካብ ፖዚቲቭ 20,000 ማለት እዩ ሕጂ ራእዮ እዚ ሰብ እዚ እንታይ ኣሎ እዚ ሰብ እዚ እዚኣ ትሕዞ ኣደለየ 60,000 ፖዚቲቭ ኣለዎ ኣብዚኣ ኔጌቲቭ ኣለዎ እዚኣ ፖዚቲቭ ኣለዎ ስለዚ እዚአን ኔጌቲቭ 17 ኣሎ ካሽ ፍሎው ናቱ ኣብዚኣ እንታይ ኣመፅልኩም ሜይቢ እዚኣ ናይ ዓመት ዶ ትኸውን ያስ ናይ ዲሰምበር ኤንድ ኦፍ ዲሰምበር 2020 ማለት እዩ ጀስት ሲምፕል ናይ ኤንድ ኦፍ ዲሰምበር እያ ሞስትሊ ካሽ ፍሎው ፎር ዘ ይር ኤንድ ዲሰምበር ኦኬ መወዳእታ እያ ማለት እዩ ካሽ ሪዳክሽን ዱሪንግ ዘ ይር እዚአን ማለት እዩ ናይዚ ዓመት ሙሉያ ግን ኣብ ጥሪ ቢግኒንግ ባላንስ ካሽ ነይርዎ መጀመርያ መበገሲ ካሽ ነይርዎ ኣብ ኢዱ ስለዚ ነቲ ቢዝነስ ገዞ መበገሲ ካሽ ግን 39,000 ነይርዎ ንሱ ከዓ ክድመር ኣሎ ስለዚ እዚ 17 ካብ 39,000 ምስ ተጉደለ ንሱ 22,000 ኣሎ ሶ ፖዚቲቭ ኣሎ ስለዚ ኣይከሰረን ዓመት ሙሉእ እታ ቢዝነሱ ብሰላም ተወዲያ ኩሉ ዝገብሮ ናይ ቢዝነስ በል ናይ ኢንቨስቲንግ በል ናቱ ፋይናንሻል አክቲቪቲ በል ብምሉኣ እዚ ብፅቡቅ ሕጂ እዚ ካይንድ ኦፍ ኣካውንቲንግ ይሕዋት ኣካውንቲንግ እዚ ክላስ እንታይ ዳ ኣነ ሲምፕል ተርም ግን እዚ ካሽ ፍሎው እንታይ እዩ ንክትፈልጡ at the end of the time ናብ ጅባኹም ዝመፅእ ማለት እዩ ናብ ጅባኹም ዝመፅእ ክንፈልጦ ክንክእል ኣለና whatever ዝኸፈልናየን ዘውፃናየን ዘእተውናየን ካሽ ንምሓዝ ማለት እዩ መወዳእታ ስለዚ ከመይ ገይሩ ካልኩሌት ዝገብር ካሽ ፍሎው ካለ ካሽ ባላንስ ማኣስ ነይሩ ካለ ሰያብ ዓመት እንድሕር ኢልና መወዳእታ ጥሪ ወር ሓደ ዕለት 31 2024 ኣብታ ዕለት ሓደ ዘላ ሶሪ ዕለት ሓደ ወር ሓደ ማይ ጋድ ኣብዛ መወዳእታ መዓልቲ ዘላ ኣብዚኣ ዘላ ምክንያቱ ካብ 2023 ዝመፀት ገንዘብ መወዳእታ ዓመት ክንደይ ኣመፅ ያልና ኣብነት ኣብዚኣ ክንደይ መፅ ያልና ኣብዚኣ ረዳያ ጥሪ ንህልኩም 39,000 ሰብዚኣ ንኣብነት 39,000 መፅየን ስለዚ ፕላስ ካሽ ኢንፎሎውስ ማይነስ ካሽ outflows right one calculate ንገብር ዘለና ከመይ ጌርና ካሽ ፍሎው ካልኩሌት ንገብር ማለት እዩ ዝረኸብናዮ ገንዘብ እዚ and then inflow minus outflow like inflow ከዓ ዝኣተወ ገንዘብ እንደገና ዝወፀ so ዝኣተውን ዝወፀን ከዓ ኩሉ እንደማሚርና ክንደይ ኢና ኣለና ኔጌቲቭ 17 መፂና ኩሉ ዝደሚርና ማለት እዩ so
أبزي ماينس 17,000 أوكي so إذا ندحر أقوار لنا معناته ماينس يزولو ماينس ناينس مزة كندي مزيلنا I don't have to go 22,000 سبزي بيزنسون عمد ملو ران جروا أمود دات عمد positive هالو I'm glad he's lucky مخنياتو زي نيجاتيف انت خوينا شجرالو كاش كحصرو يمسارح سرح كلم بيزنس سلك زي الترم انت خوينا نابتي اكاونت اندوسي نازل بت سيمبل ترم اللي غير خمس على اللي كاش فلو نفلط عينا نحن كاش فلو زلو انفست نقبر كاش فلو بقى كاش فلو تقلل زبلت كاب ديفيدند رخبا ويك اخاب غزات رخبا زي دحال مورون سفح مسبلناون كله ان ديتيل زي كح زي خمس جنا ابزي انا ابنت زي انا زمصانا يغن كم زرعهم معك كالكوليت تكون زنبره كام بقسنا لاست يير مودعتا ديسمبر 2023 مبقسين 2024 طري على حدي شو ابمول انه يتعمل زخر كايو ان اند اوت جنزب دم زمص ان تخون ان كله زوص يلو تزمص زاتون ጥረ ገንዘብ يزارب زلخ زاتون اباك ጥረ ገንዘብ زوص اباك ጥረ ገንዘብ አክሩድ ዝበሃል ኣሎ አካውንት ሪሲቫብል ኣሎ አካውንት ፔያብል ኣሎ እዝታት ኣሎ ምስኡታት ክድምር ዘይክእል እሱ ኣብቲ ካልእ ስቴትመንት ዝረአይ ማለት እዩ ስለዚ at the end he has a positive of 22 that is a good thing ማለት እዩ so net cash flow formula ዛዝረአናዮ ማለት እዩ cash flow from ናይዚኣ እዚ actually ኣብ ናይዚኣ እዩ ካልኩሌት ዝገብረና ዘሎ okay cash flow from operating activities ريخم مخميتن سانكلتن شحكة ما بريني رومانت cash flow from the investing أبزيكا 199 negative نير مهنيات land جزيو cash flow from finance أبزيكا plus 20,000 والد so net cash formula so نزيان كلن تدماميرن كندين متين negative 17,000 متين والد نيجاتيف 10 شوعتين مزيان سنزن نيجاتيف 10 شوعات ابتا عمد ملو اب كلتا شحن 23 سبزي 2023 صبالو خيا كلتا شحن 24 او مودعتا يوصلوا زلو كلتا شحن 24 اب 24 نيجاتيف يغير كاشا يقبرنا بتاع مسيا جن تبالانس بيجنين بالانس مجمري بالانس ناتو تا 10 شح زنبور او نايتن بيجنين بالانس جن نسنتا خوينو 39 شح تن 39 شح ግን ጠቂመ ነው ማለት ስለዚህ ካልኩሌት ኮናለን هالش اوكي ስለዚህ that's all the best ማለት እንሱ ተን 39 شح ቢግን ስለዝነበሮ በከመን ጥራሕዩ ድሒኑ ኢና ንዛረብ ዘለና so እዚኣ تا cash flow ናታ السبزي positive cash flow دو yes positive cash flow at the end 20 شح مالتي still ግን ታዘር حناتو ግን ከመን አለ ታ 39 شح بيجنين بالانس ነበረት ያ ማለት ስለዚህ sign of positive cash flow ምልክት ናይታ ጥዕና ዘለዋ ካምፓኒ ና መወዳታ ክሪአኩም ናይ ተስላ መወዳታ so ዝኾነ ካምፓኒ ወይ ከዓ ዝኾነ ቢዝነስ ወይ ውን whatever ታረንታል ገዛ ንብላው ንሕና ኣብነታት ካረን ንብላው ዘለና 500 ቅርሽ ኢንሻአላህ ናወርሓልና maybe ዘይተዓደነ ኣብዚ ሮፍዲዩ መረድዩ ወይ ውን ተኻረይት እንድሕር ወፅኦም still negative እንድሕር ኮይና we have a negative cash flow ኣለና so ኣይከሰብናን ንሕና ሉዘር ኢና ብታዕበስ so positive ግን it's a sign of financial health እታ ካምፓኒ ጥዕና ዘለዋ ካምፓኒ ልካ ትኸይድ ክትገዝኣ ንድሕር ስሞል ቢዝነስ ኮይና ንክትገዝኣ በዚኣ ክትገዝእ ንክትሸጣ በዚኣ ትሸይጥ ካሽ ፍሎው እንታይ ገዛ ክራያ ሰራሕተኛታት ሞርጌጃ ገላ ኩሉ ነገራ ከፊላ ድንብላ ብላ ቀረፃ ታክሳበል ኩሉ ፔሮል ናታ ከፊላ ዘለዋ ኢንቨንተሪ ኮስት ኦፍ ጉድስ ሶልድ ከፊላ እንታይ ኣለዋ ፖዚቲቭ ዲዩ ወላስ ኔጌቲቭ ካሽ ፍሎው ናታ positive while health ዝኾነት ካምፓኒ እዚኣ ክትግዛእ ኣለዋ negative no ጥዕና የብላን ዛ ካምፓኒ እዚኣ negative when more cash
out that come in ማለት እዩ ዝበዝሐ ካሽ out in ኣብዚ ዝበዝሐ ካሽ ክወፅእ ከሎ ኢን ከዓ ዝወሓደ ገንዘብ ክኣቱ ከሎ ማለት እዩ ስለዚ ዝወፀ እንድሕር 50,000 ንብላ ኣለና ግን ዝኣተወ እንድሕር 40,000 ንብላ ኣለና ኣብዚ so negative 10,000 ኣለኻ ማለት እዩ so you are negative my friend maybe beginning balance ክነብረካ ክእል ንበሎ ድሓን ዋላ 5,000 beginning balance ነይሩካ መጀመሪ start up ነይሩካ ክኸውን ከሎ still ንስወራርድካ እውን still you are negative 5,000 ማለት እዩ so it's not healthy 2024 ኣይ ዓመት ካንያ ን 2025 ገለ ነገር ምምሕያሽ ክትገብር ኣለካ ስለዚ 2024 እንድሕር ኔጌቲቭ ኮይና ንበልና ኣብነት ፖዚቲቭ ተኮይና ጽቡቅ ኔጌቲቭ እንድሕር ኮይና ከመይ ጌርና ናብ ፖዚቲቭ ንቕይራ we have to improve this let's say ኔጌቲቭ ኮይና ኣላ ወይ ከዓ ውሕድ ካሽ ኣምፂና ኣለና ካሽ ፍሎው ተረኺብና ኣለና ብዙሕ ኣይከሰብና ከምቲ ዝረኣናዮ 130,000 ዝነበራት ቢግንን ከምኡ ይረኸብና let's say maybe 20,000 ከሲብና ክንከውን ንኽእልና maybe 15,000 ከሲብና ክንከውን ንኽእልና ክንድዝከ ካምፓኒ ሙሉእ ራን ጌርና ማለት እዩ ናይ ሓደ ሚሊዮን ዶላር ዝሸይጥ ትካል ኢና ንዛረብ ዘለና ስለዚ we have to do something so ቢዝነስና ካሽ ፍሎው ኢምፕሩቭ ንክገብር ክልዕል ክውስኸልና ካብዚ ነገራት እዚ ክንገብር ክከላልና consider pricing maybe the item እዚኣ 10 ቅርሺ እንድሕር ትሸጣ ነርካ $10 እንድሕር ትሸጥ ነራ consider to increase about 10.99 እታ 99 ሳንቲም ትውስኸላ ዘለኻ ግን make sure comparative ናይቲ ኤሪያኻ ናይቲ ከባቢኻ ክንደይ ሸጡ ኣብቲ ከባቢኻ ክንደይ ዕዳጋ ሸጡኻ ምስኡ ክትስተውዕል ኣለካ so price ካረ ቸግበር ኣይከሰብካን እንድሕር ተዘይከሰብካ ወይ ኔጌቲቭ ኮን ከለኻ ወይ ከዓ ሎው ኮይኑ ኣሎ ጽቡቕ እንተኸሲብካ ፀገም ኣይኮንካ እንተ ዘይከሰብካ ግን ከመይ ጌርካ ከተዕርያ ክትቀል ኣለካ ካሽ ፍሎው ተዘይረኺብካ ዋጋታት ንብረት ካረ ወይ ተኸራይ ንብላ ዘለና ናይ 500 ፖዚቲቭ ንመጽእ ዘላ እንድሕር ኔጌቲቭ ኮይና እቶም ተኻራይ 2,000 ይኸፍሉ እንድሕር ኣልዮም ዋል ኢንክሪዝ ግበረሎም 2,300 ዘይክትረክብ ትቕላ ግን ንስኻ the only option is price and then increase your sale ከመይ ጌርካ ግሮስ ናትካ ኣብ ቢዝነስ እንድሕር ኮይኑ እቲ 1 ሚሊዮን ትሸይጥ ዘላ how to plan 1.1 كم يجرى حدا نت بحدا ميلان تشيد نزارب على مالتي قال collect cash or retrieve faster اوكي من هالبات ودا ገንዘብ ተሊኻ ኣብ ካሽ ፍሎው ስለ ዘይነእትዎ ንወዳ ገንዘብ ተሊና ንሰብ ዝሃብና የዲ ወይ ውን ዘይከፈሉና እንተልዩኻ ቀልጢፍና ኮሌክት ክንገብሮ ንፈትል let's say ኔተሪ ዝበሃል ኣሎ ኔተሪ ማለት 30 መዓልቲ ትጽበዮም ሓደ ኣይተም ትሞሞ ድሕሪ 30 ኣብነት መኪና ድሕሪ 30 መዓልቲ ክህቡኻ ስለዚ ንስኻ ኣብ ኢድካ ስለ ዘይመፀት ኣዘ ካሽ ኣኩሬት ክትገብራ ይትኽእልና ዳታ ክትሕዛ ይትኽእልና ሓታ ነጥቢ ስለዚ ኣብ ባንክኻ ክትኣቱ ክትከል ኣለካ ክትዓልብ ክትከል ኣለካ ስለዚ 30 መዓልቲ እንድሕር ኣለካ ኮይኑ ኔተሪዲ ተይሰዓዲ ገለ ተሊካ ኮይኑ ቀይር ቀልጢፍካ ገንዘብካ ከም ትወሃብ ፈትን ምክንያቱ ኣብ ኣካውንትካ ክዓልብ ክኽእል ኣሎ ካልእ ሪቪው ወፃኢታትካ ብስነ ስርዓት ርአዮ maybe እቲ ወፃኢታትና ዝበልናዮ ኣብዚ ኩሉ ትሪኦ ዘለኹም ሳላሪ ደሞዝ ገዛ ክራይ ኣድቨርታይዝመንት ኢንሹራንስ ንገብሮ ኩሉ ቀረፅ ንኸፍሎ ድዩ ኮታስ ንካስተመር ካልእ ንዑ ረቪው ንግበሮ ኣበይ ክንቅንስ ንኽእል ዶ ካብዚ ወፃኢታትና ካብኡ ክንቅንስ እንድሕር ንኽእል ኮይና ከዓ ሓደ እቲ ዝበለፀ ሰናይ እዩ ሰን ንፍዓት ሰራሕተኛ ክህልዎ ከሎ ማለት ኤምፕሎይ the right people ክብል ከሎ maybe ምስ ካስተመር ሰጉልካ ሰራሕተኛ ክኾኑ ይኽእል so ካስተመር ዘቕርቡልካ ካስተመር ናይ ስቶክ ዝገብሩልካ ካስተመር ክስሕቡልካ ዝኽእሉ ሰራሕተኛኻ ክኾኑ ይኽእሉ ኣሎ ማለት ካልእ ማኔጀር ኢንቨንተሪ ብጣዕሚ እዚ ኣገዳሲ I don't know እዚ ኣስከም ንወፅሕ እምበር ብዛዕባ እዚ ማኔጅ ኢንቨንተሪ ብጣዕሚ so ንስኻ ኣብቲ ገዛ እዚ ኣብ ገለ ትካላት እንድሕር ርኢኻ ናይ ስፔሻል ሊኮር ስቶር and something I'm telling you almost ናይ 700,000 ኮን ኢንቨንተሪ ኣሎ ኣብቲ ገዛውቲ like this is a lot ናብ ሓደ ሊኮር ስቶር ናብ ቤተሰብካ ዕሩቕካ ናገለ እንድሕር ከይድካሲ ምልእ ኢሉ ይፀንሕ ታረዚ ካሽ ኣብሎ so you have to manage this money ምክንያቱ of course I understand that
business how works instead of حنت item أوريدك 10 item أوريدك أبزي discount نايكل تقرش 5 لكان فلت جنسها أتا أبو خفيلن زلوا 10 كيس نخندين كشيتا سلازي أتنا أبزي حيزنا خازلوا جنزب maybe أب كال اندحرا وافير كايندو turnover جبرا خلارا fast ويكا somehow حنت ايتم حنت كيز اوريكا ولا 10 واقع اندحر up to price كاخد كسبوز قبعك 30% ويكا 35% مارك اب دلكا whatever مارك اب هتوسد مارجن دخا مارك اب whatever مارك اب كات بتحد percent بتحد كيز اوريكا اندحر 35% كشيت اسفل شيت نحر بينا you don't have to go to 10 case deals مخنيات 10 case even though discount ولا ارخبل امبر ኣብቲ ገዛ እዩ ኮፍ ኢሉ ዘሎ ሶ ገንዘብ ኣብኡ ሒዙካ ኣሎ working capital ኣብኡ ጠጠው ኢሉ ማለት so you need to manage your inventory ከምዚ ገለ ዙር ኢልካ ኣብ ገለገለ ዋ ኣይ crazy what is this all inventory ገለ ኢኻ ትብሎም ንገሊኦም እንታይ ኢኹም ትገብሩ ዘለኹም what is this all ምክንያቱ እቲ ማኔጃብል እንድሕር ተዘጌርካዮ ውሕድ ኢንቨንተሪ እንዳሓዝካ እቲ ካሽ ካብኡ ዘሎ ንካልእ እንዳትጥቀምካ ኤክስፓንድ እንዳገበርካ ወይ ካልእ ድዩ ወይ ሪል ኢስቴት ድዩ ወይ እውን ዩ ኖ ኣብ ስታክ ድዩ ኣብ ገለ ድዩ እንተዘይተዋፍሮ ኮንካ ኣብዚኣሲ you can play around with it ውድድር ክህልወካ ክእል እዩ ኮምፒቲሽን ዘለዎ ኤራ ክኸውን ይኽእል እዩ ኣሕሲርካ ክሸይጥ ትኽእል ኢኻ ቃል እሱ ኣሎ ክንደይ ኣይተመን ከም ክወዳደራልካ ዝኽእላ ንባዕላ ከዚኣስ ክሳብ ክንደይ እያ ኮፍ ኢላ ኣነስ 10 قرش 99 شيء ب10 كيس أوريده 10 قرش 99 دخشتا ولاس بحدا كيس أوريده 9 قرش 9 سوري 10 حدا قرش 99 كشتا اوكي ناي قرش في اللي يالله انت كاستمر ان كاب كندا 10 قرش 99 اكندي 10 حدا قرش 99 نذا 10 99 كغزاي كاستمر مغنياتو ب10 كيس سلازوردك احسيركا سلازمصخايا نسخا احسيركا خشطلخ انا كاستمر بحانت كيس توريد كاغن نتخسمر ناو خدم محلال فلكا تا بروفيت كا خطر في بلان رايت 10 حرن ساعه تنكشت تدخلها سو ازي تا عندنا عقد حزك هاو فاست ازي تورن اوف تقبر دي انفنتوري هاو فاست ازي تورن اوف تقبر اب كندي ازي بينو نايتي الو ناي بعل كالكوليتن ولا حزنا اخر مصينا حدا غزيمبر هاو فاست نبعلا زي تورن اوف تقبر هجي ازي تانات كا تحزك زلا سو مانجر انفنتوري So make your asset work for you ማለት just if you manage inventory instead of نشوعاتن يشدش inventory اندحر لك خوينو so ገለናኡ break ጌርካ then buy something and then work the money ካል make ይግበር ማለት get advice from professionals ምክንያቱ ነዚ improve ናንገብር ለና ንሕናሲ cash flow ከይሓፅረና improve ንገብርና ምክንያቱ cash flow እንድሕር ሓፂሩካ ታ ቢዝነስ ይገን ቢዳን negative cash flow እንድሕር ሓደ ዓመት መጽ እንደገና second year negative እንድሕር መጽ no you are not running right away something not right ክትቅጽል ኣይትኽእልናኻ ምክንያቱ ዝኽፈል ኣለካ ዓመት accounting በይኒ ኣብቲ ዝግበር ናብ income statement and then like you know ኩሉ እሱ በይኒ ኣብዚ ዝግበር right away ናብቲ account ዝመጽእ ከዓ በይኒ bank statement ክርአ ከሎ ማለት So this is all what we have for now. I know how we say is خونا في accounting قطنا خيرنا نخونا سلازي بحفشة انت اي كاش فلو نزبل بتا simple term تحزوا عدليكم انا بقى خلاص السخا زوافر كايا جنزب rentable dividend stackable كندي ترى جنزب ناب account خاتيو كندي ترى جنزب خاو account خاوت سلازي آتين واتين اندحر بوزيتيف كوينو اتسترفكاناتكا هيلز لها اندحر نيجاتيف تقيد كان كاغن نو نا good ways اب رايت واي لها سلازي ناب اخات نابتن سوليوشنز بلناين ناب انت تماليسكا كمي غيركا امبروف تقبر مالتي that's the way it is حر بيزنس كوينو معات انفنتر تليكا اتقنسخا برايس كازي تحط حركينو برايس كا توسخا برايس كا وسيكا خمستم مواددرت نايت ايرا هاي كاي تخد كا خطن على كمالي so
simple cash flow بزي تأخذ لي على ما أنتي thank you كسب ذا ساعتي أنا ذا فيديو زرا أخما please comment بتعمل كومنتكم أزي نايقلكم هنازي ولا نايكالون دحان تجا ما يكونن just comment whatever it is comment قليون ولا تنيجاتيف صحفون بزحت مهارة الأخامو just comment thank you